سلام زخوركم نايت غراي اونلاين تخاتلتي كما يقنيكم دحان دقنيكم لما عنتيكم تخل شاع نغبرو حصر زبل مدب حزنا لكم قريبنا لنا كسع موداتا مسانا صنحو كبرات تخاتلتنا ابناي لما عنت مدبنا بحافشا قرنا افريقا بفلاي كعا ناي اثيوبيا هلوي بوليتيكا وتادراو كونتات مس مبل شارشاي كللاو مرصا تግራይ ተታحيزو ተአሳሲሩ ዝረአ ዘሎ ኩነታት ምንቅስቃስ እንታይ ይመስል ዕሙቕ ቢልና ክንርኢ ክንፍትኒና ክቡራት ተኸታተልትና ቅድሚና ብናይ ሎማዓንቲ መደብና ምእታውና በተሓደን መዘና ዘይብሉን ከያናይ ደራፋይ ትግራዋይ ገብረ ጻድቅ ወልደ ዮሐንስ ዝደርፋ ዓለም ፈሊጡኪ ዝያዳ ኩላተን ክትኮርዒ ክትነብሪ ክትኮኒ ብጽይተን ማእኸል ትግራይ ዓዳ ኣኽሱም መረበታ ወሓለ ውሕልልቲ ዘይብላ መሰታ እናበለ ብዛዕባ ትግራይ ዓዱ ዘለዎ ትምኒትን ሃንቀውታን ዝደረፋ ደርፊ ክነስምዐኩም ኢና ድሕሪኡ ናብ ትስሩዕ መደብና ተመሊስና ክንኣቱ ኢና ሰናይ መክተታል እሞ ክቡራት ሰማዕትና ተመሊስና መፂና ኣለና لما عنتي من الباشي سمع خمان تخونو كن بتاعنا قداسي تخونت حبريتا كنسمعكم ويكن نقرأكم من الدلي نقر انت أهاليا منقستي تقراي نسبعة هاقرات ناي ميديا تكالات عالم للخي تتعنو زلوون بأتاتاتن سلفتاتن نتي آب تقراي زقبر مبل شارشاي كللاو مرتقا ديمقراسياوي فتحاون سلاماون بزخونة كونتات مكيادو نتقراي متيئوم نخعزبو صاوعي تقريبو كلنا خم نكاتاتولو زلنا مبل شارشاي كللاو مرتقا تقراي سلاماون فتحاون ديمقراسياون معروين بزخونة منقدي ككايد حزبن منقستن تقراي سلفتات تقراي تداليوم ناي قوسقواس سرحاتي سلفتات يكايدو خمزلو ويكع مكياد جميرون كمزلو كلهم تكاتاتولو ولخم يخم بو مسارتون زدلي ناي ساعات ناي أير ساعات مكففال إتن بارتتات كندي ساعات أم معلتي أب تلفزيون أب راديو أب غازيتات نهزبي زغورو أو غوسغواس كاكايدا خمزلون بعلي بتناي تقراي مرت أكو مشينن بمنقس تقراين توسينو غوسغواس كاب تعفنا بتعفاب تقراي ناتخادي إزركب أمو إتوم حموشت سلفتات ناي تقراي أبز مبل شارشاي كللاوي مرصا تግራይ ክሳተፉ ተመዝጊቦም ዘለው ውድባት ምስቲ ናይ ትግራይ መረጻ ቦርድን ምስ መንግስቲ ትግራይን ተራኺቦም ተኣኪቦም ተላዚቦም ቅጥዕን ትልምን ኣውጪኦም ብኸመይ መልክዕ መረጻ ክካየድ ከም ዘለዎ ብንኽንደይ ግዜ ትጎስጓስ ክካየድ ከም ዘለዎ መረጻ ጣብያታት ኣበይ ክኸውን ከም ዘለዎ ካልኦት ከም ዘይ ዝኣምሰሉ ቅጥዕታት ኣውጪኦም تسامعهم كاي يقبرون تهلو وموزي دما نايت مرصا فتحاون سلاماون معرت نتاون بزخونه منقدي كايد كم زلو زحبر انتخونه بعالم درجة بعالم لخي بركي إذن نايت تقراي مرصا قبولنت نخلو كاب عالم زموصو تعذب تخريقو ابت مرصا طابياتات كيدوم اتمرصا بخمي ملكعي كايدلو عم دمص مقطر قالوت شفت كلهم كيجبر نمحلاون مكتتالن اتمرصا ديمقراسياون فتحاون قلص بزخونه منقد خمت خايده كم مسخاخر كوينوم تعذبت كوينوم كريو ايو تعديمم زلو زي كعب تعمي اقداس ايو كجبر زلو نغر ايو بفلاي كعن مجمريا غزي تግራይ بينات تغورو زلا مرصا زي مجمريا غزي سلازخونه فتحاون ديمقراسياون سلاماون قلصن بزخونه منقدي معرنتاو بزخونه منقدي كل حزبي بزي زخونه يكون تصعنون شفتن يغبر كم زلو قلص بزخونه منقدي يكايد ملاو ناي عالم تعذبت مصيوم كريون كفلطون مغبار بتعمه اقداسو سلازخونه يو اتي منغستناي تግራይ نتوم تعذبتي عديموم زلو اتا خالق لهم عندي كم مزراربي نطب غيرنا كنلعلان دلي نجر ناي تግራይ مكتل بريزيدنت دكتور دبرصيون ገብረ ሚካኤል ኣብዛ ሓለፈ ክልተ መዓልቲ ዝገብሮ ዘረባ እትምልከት ክትከውንያ دكتور دبرصيون ኣብዛ ሓለፈ ዓመት ንናይ ትግራይ ቁጠባ ሓፍ ንምባል ኣብ ዝተገብረ ናይ ኣታው ምትእኽኻብ ወፈራንስ ንዝተሳተፉ ኩሎም ምስጋና ንምሃብ ይቕንየልና ንምባል ኣብ ዝተዳለወ መድረኽ
ተረኺቡ ኣብ ዝገበሮ መደረ እቲ ኣቲናዮ ዘለና ግዜ ወሳነ ምዃኑ ምፍላጥ የድሊ ኣብ ዝሓለፈ 2 ዓመታት ዝተገበረ መኸተ ናብ ወሳኒ ዕውት ግጥም እንሰጋገረሉ ኣቲና ኣለና ብምባል ኩሉ ትግራዋይ ምስ ለበዳ ሕማምን ኣሃዳውያንን እንገብሮ ቃልሲ ሓድነትና ኣደልዲና ከምቲ ኣብ ዝሓለፈ 2 ዓመትን ፍረቃን ዝገበርናዮ ማዓንጣና ሸጥ ኣቢልና ንዝመፁ ኩሎም ብድሆታት ክንገጥምን ክንመክትን ከም ዘለና ረዚን ዝኾነ መተሓሳሰቢ ብምሃብ እዩ ዘረብኡ ደምዲሙ ብዝበለጸ ግን ባዕሊቱ ዶክተር ደብረጽዮን ገብረ ሚካኤል ዝተዛረቦ ካብ ትግራይ ቴሌቪዥን ዝረኸብናዮ ንእሽተይ ክሊፕ ኣሎ ሓቢርና ንከታተሎ ለበዳ ኮሮና ቫይረስ ኣብ ዓድና ምእታው ምስ ተሰምዐ መንግስቲ ትግራይ ኣብ ዝለበዳ ንጹር ዝኾነ መርገፂ ብምትሓዝ ኣብ ታሪክ ኢትዮጵያ ንፈለማ እዋን ብብርኪ ክልል መንግስቲ ናይ ዓርሶ ድንጋጌ ህፁፅ እዋን ብምእዋጅ بعرس أمنت نزل بدان ممكات حزب المنجستن بحد نمخته كوفيد 19 وفيري زخابة لبدا يكون بخالي خمت زخل بدو أم ممكات تزعبين حوارو حتكنا سلزمنه بقليل وزر تكبر يكون إذا مخته كل عامتها تجري أب كل هاجرن وز أنزلوا نمفتاح تجميرو قليل زي بهالعام كورونا فيروس ممكات وفر كيلي تساتفون دقافن عالم لها وتقارو مهرات أما خطة كورونا كم أبكالو تزباون منقصتاون نتفتاتنا بلعول تقداسنة توفاينة نحقزنا يقصل له بزقات أمي مسقاننا يفتحيهم أما خطة زلودا بحد قص ما خطة كورونا فيروس لحليحو حزبنا كيودا بخالي قص لما إيكونومياوي محوران بوليتيكاوي منقصاس كلنا هالي حدقا هيقتن ميزان حلي خام خاري قبا إذا لبدان مكل خالن مكوس أرو حسنانا أبقعت مكل خالنا إلنا نوعنا هنكلاخل حزبنا خاب شافنا بشاف حدا جو ترديو بملء أمنت مكل خال بوليسي بزي من الشرع كتقبر الله زرع شلل الملل واقع كفلنا جمير الله جنازة قدر خمس خمس خل تردينا كل تنقاطات نقبر أبزيون نمكل خال زلينا كربات كلنا تحقاقزنا تمتاز جمرنا كن من الآن كل تكرت جرنا هنسرهني قبا الخبر كنن زخبركم من تفنا علم المسؤول جناتنا ببعلم ببيت صوم أزمادهم بسبب هفتي بمنجست كللن فدرالن قالوا توصلنا دقاف ناتوهاهم يصلحون بر حزون كابسجم الوصو يكونون زوم وجناتنا مهاجرهم ناتسأجموا زنورلون يسرحلون كنتات كلنا خن مشاچو تحقاقزنا كنقوا عزي قبا أبسقم زركو سدودات وقناتون تحاورنا كنمسح لهم لنا قداي زما فوليس أقم زركو وقناتنا مسمعنا كم كلل مس فيدرال منجست بمزراب مفتح مقدين ملاش تسعيري بأنا وقناتنا المقبال شكر كم زي بلنان كنقبلهم دلوات مخانان قليزناينا سمع فيدرال منجستي سعودي يمن نجنزر لي صابنا بعدهم زموسوغن بأقبابو كتحازون كنكن كجبر اللهم كم زلهم أمر دعوة هنا قالوا توقناتنا أبعدهن أوشتي أبي سرح الناس رحم كم تركوا نفلت منجستون على خبري يهو زوجن ملي مفتاح ساعة ركب كسالك تتلن سعرن نجبر تسديدهم زلوا وقناتنا نمدحن زون كلنا تحاجزنا بمسرح كاب شجر كنا الحنوم يجبر زخبركن زخبركم من أتينا يدلنا جزء وسانة مهانو فلاد يدلي أبدا حالف قلت عامتها استجبر مخاته نبوسان عود قدم للسجاجر اللو مدرف أتينا لنا حدنا ناس إمنا كل مدلواتنا وجينا كورونا نتخلقنا هداوينا مكتنا مرز أتقرأي معواتن حدش تاريخ صحفن وهاني حتى نالو مثل عرس وسان هزبنا دقينا نخبر تدرس وقتنا أين عبر لنا نحدش قدم نايك ألسس أنعتن هو فايتنا نحدث كلنا بحدش مدركنا أطول سلزغنا حدش تاريخ أولوه معوات قبونا نفسام ندالو كبر الموقس نجيكان سواتنا عوض مرز أتقراي سناي مدرك يغنيلنا يغنيلنا كالي إثيوبيا بزبلكت أبزي سومونوزي جوجل أبي أحمد بتو أب إثيوبيا تفتر زلو كل شعب دقاقبنا نزارمون كلهم بعلتهم
እትከታተልዎን እትሪእዎን ትሰምዑዎን ዘለኹም ነገራት ናይ ኢትዮጵያ ፖለቲካውን ወታደራውን ኢኮኖሚያውን ማሕበራውን ቅልውላው ካብ ግዜ ናብ ግዜ እናኸፈ ይኸይድ ከም ዘሎ ኩላትና ንሪኦ ኣለና ኢና ብኡ መሰረት እቲ ስርዓት ናይ አብይ አሕመድ ብጣዕሚ ኣብ ሕማቅ ዝኾነ መንቀራቅር ተቆርቂሩ እዩ ዝርከብ ስለ ዝኾነ እውን ኣብዚ ሰሙን እዚ ናይ ብልጽግና ፓርቲ ፈጻሚ ኣካል ኣብ አዲስ አበባ ህጹጽ ኣኼባ ገይሩ ቀኒዩ ድሕሪ እውን ብዙሓት መግለጽታት እናውፅአ ቀኒዩ እዩ እቲ ስርዓት ካብ ዓቕሊ ጽበት ዝተላዕለ ናይ ሹመት ምዝዋር ተሓደን ናውፂኻ እናባረረካ ዝነበሩ ሰብ ስልጣናት ገሊኦም ተሰጊጎም ካብ ስልጣኖም ዝተላዕሉ ተሓደ ካብቲ ሓደ ውፂኻ ናፍቲ ሓደ ካብቲ ሓደ ቦታ ዝነበረሉ ሚኒስትሪ ውፂኻ ናፍቲ ሓደ ሚኒስትሪ ምቅያራት ኣብዚ 2-3 መዓልቲ ገይሩሎ እዚ ልክዕ ከምቲ መንግስቱ ሃይለማርያም ስልጣን እናሃልዎ ዝገብሮ ነበረ ክጨንቆ እንተሎ ሽም ናይቲ ፓርቲ ምቅያር ሰባት ምቅያር ፖዚሽን ምልዋጥ ኩሉ ሻዕ ዝገብርዎ ነገር እዩ እዚ እንታይ እዮም ዝብሉ ምድጃ እንተተቃየረሲ ፀብሒ ይጥዕምን ዝብልዎ ነገር ኣሎ እቲ ሓደ ሰብ ካፍቲ ውፂኻ ናፍቲ ሓደ ስለ ዘእተኻዮ ለውጢ ይመጽእ ማለት ኣይኮነን ናይ ተሓሳስባ ናይ ፖሊሲ ናይ ስትራቴጂ ለውጥ እንተዘይሃልዩ ለውጥ ክመጽእ ይኽእልን ቶም ሰባት ባዕላቶም እዮም ቶም ዝቕየሩ ዘለዉ ንሳቶም እዮም ታከለ ኡማ ካብቲ ናይ አዲስ አበባ ምክትል ከንቲባነት ወፂኡ ናብቲ ሓደ እንተኣተወ አዳነች አብቤ ካብ አቃቢ ሕጊ ወፂያ ናብ ካሊእ እንተኣተወት ንጉሱ ጥላሁን ካብቲ ሓደ ወፂኡ ናብቲ ሓደ እንተኣተወ ዘምጽዎ ለውጢ ደይህሉ ኣይህሉን ብስሩ ንምንታይ እቶም ሰባት ንሳቶም እዮም በዓልቶም እዮም ተተሓሳስኦም ከማ ኢሉ እዩ ዘሎ እቲ ብላዕሊ ኮይኑ ዝመርሖም ዘሎ አብይ አሕመድ እዩ እቶም ሰባት ክሳዕ ዘይተቐየሩ እቲ ዝኽተልዎ ዘለው ፖሊሲን ስትራቴጂን ክሳዕ ዘይተቐየረ ኣተሓሳስቦኦም ክሳዕ ዘይቀየሩ ዝመጽእ ለውጢ ክህሉ ይኽእልን ስለዚ እቲ ህዝቢ ኢትዮጵያ ድማ በዚ ተዓሽዩ ቃልሲ ጠጠው ከብል ይዝበሃል ትምኒትን ሕልምን እንተልይዎም ንባዕላቶም ጥራሕዮም ዘታልሉ ዘለዎ እምበር ጠጠው ከብል ይኽእልን እንተኾነ ግን ኣይትፈትኑ ኣይትሕለሙ ግን ክበሃሉ ይኽእሉን ክሳዕታ መወዳእታ ዕለት ከምዚ እናገበሩ ንህዝቢ ክታልሉ ንህዝቢ ክዕሹ ክፍትኑ እዮም ክቕፅሉ እዮም እቲ ህዝቢ ድማ ቃልሱ ክቕፅል እዩ መወዳእትኡ ንሳቶም ተስዓርቲ ዓነውቲ ጠፋእቲ እዮም ዝኾኑ ካልእ ኣብዚ 2-3 መዓልቲ ዝኾነ ብጣዕሚ ኢንትረስቲንግ ፍጻሜ እቲ ኣብ ትግራይ ዘሎ ናይ ኢትዮጵያ መከላኸሊ ሓይልታት ናይ ኢትዮጵያ ሰራዊት ሰሜን እዝ ናይ ሰሜን እዝ ሰራዊት ሓለፍቲ ዓበይቲ ሓለፍቲ ምስ ናይ ትግራይ ክልል ምክልኻል ሓይልታት ፀጥታ ሓይልታት ላዕለዎት ሓለፍቲ ኣብ መቐለ ዓብይ ኣኼባ ገይሮም ቀንዮም ዝብል ዜና እዩ እዚ ብኣወንታዊ ዓይኒ ክንሪኦ ኣለና ስለምንታይ እንድሕሪልኩም እቲ ናይ ኢትዮጵያ ሰራዊት ናይ ኢትዮጵያ መከላኸሊ ሓይሊ ኣብ ትግራይ ነቂጡ ዘሎ ኣብ ትግራይ ዘሎ ምስ መንግስትን ህዝብን ምክልኻል ሓይልታት ፀጥታት ሓይልታት ናይ ትግራይ ዘለዎ ዝምድና ጽቡቕ ምዃኑ ኣብ ምርድዳእ ኣብ ልዝብ ኣብ ምምኽኻር ዝተመስረተ ምዃኑ ዘርኢ ነገር እዩ እዚ ናይ 2 መዓልቲ ኣኼባ እውን ነዞም ልዕሊ ኢለ ዝጠቕስክዎም ምምኽኻር ሓቢርካ መስራሕ ብኸመይ መልክዕ እንታይ ክንገብር ኣለና ኣብ ዝብል ርእስቲ ዝተገበረ ዘተ እዩ ነይሩ እቲ ናይ ሓባር ኣኼባ ካብ ክልቲኡ ኣካላት ካብ ናይ ኢትዮጵያ ምክልኻል ሓይልታትን ካብ ናይ ትግራይ ፀጥታ ሓይልታትን ዝተረኸቡ ዓበይቲ ሓለፍቲ እዮም መሪሖሞ ንሳቶም እውን ነቲ ናይ ኢትዮጵያ ሰሜን እዝ ዝወኪሉ ብርጌደር ጀነራል ኣዳምነው መኮነን እንትርከብ ንናይ ትግራይ ፀጥታ ሓይልታት ወኪሉ ድማ ኣይተ ተኪኡ ምተኩ እዩ ተረኺቡ ኣይተ ተኪኡ ኣብቲ ኣኼባ ኣብ ዝገበሮ ዘረባ ናይ ትግራይ ክልል መበል ሻድሻይ መረፃ ዕውቱን ሰላማውን ብዝኾነ መንገዲ ንኽካየድ ናይ ትግራይ ናይ ፀጥታ ሓይልታት ኩሉ ዘድልዮም ምድላዋት ወዲኦም ንዝኾነ ይኹን ካብ ዝኾነ ይኹን ኩርናዕ ዝመጽእ መጥቃዕቲ ነቲ መረፃ ንምትዕንቃፍ ዝግበር ፈተነ ሙሉእ ብሙሉእ ክምክቱ ተዳልዮም ከም ዘለው እየፍሊጡ ብተወሳኺ እቲ ናይ ትግራይ ናይ ፀጥታ ሓይሊ
ምስ ናይ ሰሜን እዝ ሰራዊት ኮይኑ እትመረፃ ዕውትን ሰላማውን ብዝኾነ መንገዲ ክካየድ ከም ሓቢሮም ከም ዝሰርሑ ከዓ ተዛሪቡ እዙይ ብጣዕሚ ኣወንታዊ ምዕባለ እዩ ክናኣድ ዝግብኦ ነገር እዩ ከምቲ ገለገለ ሰባት ኣብ ማሕበራዊ ሚድያ ዝዛረብዎ እቲ ናይ ኢትዮጵያ ሰራዊት እንድሕር ኣብይ ኣሕመድ መጥቃዕቲ ግበር ኢሉ ኣዚዝዎ ክእመን ደይኽእል እንታይ እዩ እዚ እንታይ ዓይነት እዩ ኣጉል ዝኾነ ርክብ እዩ ዝብሉ ኣለው ብርግጽ እቲ ርክብ እንታይ እዩ መንግስቲ ትግራይ ምስቲ ናይ ኢትዮጵያ ሰራዊት ዘለዎ ዝምድና ባዕሊቱ ይፈልጦ መዓዝ እንታይ ክግበር ከም ዘለዎ መንግስቲ ትግራይ ብደንብ ገይሩ ይፈልጥ እዩ ነውዚ ዝምልከት ፖሊስን ስትራቴጂን እውን ኣለዎ እዩ ስለዚ ንሕና ብደግ ኮይና እንተተጨነቅና እንተተዛረብና ወረንተወረና ዋጋ ይብሉን ሓንቲ ነገር ግን ኣብዚኣ ክንዕዘባን ክንፈልጣን ዘለና ነገር ኣላ እቲ ኣብ ትግራይ ዘሎ ናይ ኢትዮጵያ መከላኸሊ ሓይሊ ምስቲ ናይ ትግራይ ህዝብን መንግስትን ንብዙሕ ዓመታት ዝጸንሐ ተሳንዩ ዝነብር ዝፈልጦ ነቲ ዓዲ ዝፈልጥ ነቲ ህዝቢ ዝፈልጥ ናይቲ መንግስትን ናይቲ ህዝብን ባህሪ ዝርድኦ እንታይ ክገብር ይኽእል እንታይ ክገብር ኣይኽእልን ዝብል እውን ገምጋም ዘለዎ ስለ ዝኾነ ብቐሊሉ ኣብይ ኣሕመድ ይኹን ካሊእ ኣዚዝዎ ኣብ ልዕሊ ትግራይ ኣብ ልዕሊ መንግስቲ ትግራይ ኣብ ልዕሊ ህዝቢ ትግራይ መጥቃዕቲ ክፍጽም ዝኽእል ይመስለና እንተኾነ ግን ሓደ ካብ ብሱልጥረ ስለ ዘይስኣን ሓደ በተኣሃዳዊ ኣተሓሳስባ ሓንጎሎም ዝተሓጸቡ ዝተበከሉ ሰባት ክህልው ስለ ዝኽእሉ እዚኣቶም ዘይተሓሰበ ዘይድለ ግርጭትን ባእስን ውግእን ከልዕሎ ዶ ይኽእሉ ንሕልኩም ከልዕሉ ይኽእሉ እዮም ዕድሉ ግን ብጣዕሚ ንእሽቶ እዩ ዝኾነ ኮይኑ ግን ኣብ ዕትሮ ባዕልኻ ቀዲሕኻ ዝመላእኻዮ ማይ ተመሊሱ ውሕጅ ኮይኑ ክወስደካ ይኽእል ኣይኽእልን እዛ ነገር እዚኣ በዚኣ እንተረኣናያ ዝሕሸ ይመስለኒ መወዳእታ ሎማዓንቲ ኣልዒልና ክንዘራረበላ ንደሊ ሕፅረ ቢልና ክንዘራረበላ ንደሊ ነጥቢ ብዛዕባ ኣብ ኤርትራ ዝግበር ዘሎ ምንቅስቃስ ፖለቲካዊ ምንቅስቃስ ህዝቢ ኤርትራ ነቲ ኣብ ስልጣን ተኸይጡ መከሩኡ ሓሳረ መከሩኡ ዘሪኦ ዘሎ ናይ ህግደፍ ጉጅለ ካብ ስልጣን ንምግላስ እንታይ ቃልሲ ይካየደሎ ኣብ ውሽጥን ኣብ ወፃን ዘለው ኤርትራውያን ፈተውቲ ፍትሕን ዲሞክራሲን ሰላማዊ ዝኾነ ጉርብትናን እንታይ ስራሕ ይሰርሕለው ዝብል ግን ሃሰስ ኢልና ኣብዚ ክልተ መዓልቲ ርኢና ነርና ብዙሕ ምንቅስቃስ እዩ ዝግበር ዘሎ እቲ ናይ ኣክል ዝብል ውደባ ወይ ከዓ ግራስሩትስ ምንቅስቃስ ኣብ መላእ ዓለም ነቲ ስርዓት ናይ ህግደፍ ናይ ኢሳያስ ኣፍወርቂ ኣብ ቅድሚ ህዝቢ ዓለም እናቃልዐ ኣውያቱ እናስመዐ ተቃውሙ እናስመዐ ዝርከብ እዚ እውን ብዙሕ ኣብ ናይ ህግደፍ ስርዓት ተጽዕኖ እናፈጠረ እዩ ዝርከብ ናይዙ መርኣያ እቲ ኣብ ኢትዮጵያ ዝግበር ዘሎ ፖለቲካዊ ምንቅስቃስ ወይ ከዓ ዘሎ ፖለቲካዊ ቅልውላው ይጸልዎ ከም ዘሎ ኣብይ ኣሕመድ ኣብ ስልጣን ካብ ስልጣን ተዳለቂቁ ኢሳያስ ብዙሕ ግዜ ኣብ ስልጣን ክጸንሕ ከም ዘይኽእል ስለ ዝፈልጥ ነቲ ናይ ኤርትራውያን ምንቅስቃስ ብፍላይ ከዓ ኣብ ወፃኢ ዝግበር ዘሎ ፖለቲካዊ ምንቅስቃስ ዝግበር ዘሎ ሰላማዊ ሰልፍታት ዝግበር ዘሎ ፀረ ህግደፍ ፖለቲካዊ ምትሕብባር ካድረታት ናይ ህግደፍ ለይትን ቀትርን ከጸልምዎ ዘይስሙ ክህብዎ ብተፈላለየ ማሕበራዊ ሚድያ ብዩቱብ ኣብ ፌስቡክ ኣብ ትዊተር ለይትን ቀትርን ድቃስ ኢኖም ከጸልምዎን ዘይኮነ ሽማት ክልጥፉሉንና እንርኢ ዘለና እዚ ግን ጠጠው ዝብል ኣይመስልን እቲ ህዝቢ ኤርትራ ዝገብሮ ዘሎ ናዕብ እኳ እንተዘይብልናዮ ግን ከቢድ ዝኾነ ተቃውሞ ሎሚ እውን ይቕጽልሎ ካብ ግዜ ናብ ግዜ ካብ ሰሙን ናብ ሰሙን ካብ ወርሒ ናብ ወርሒ ድማ እናበርትዐ እናደንፍዕ ዝኸድ ዘሎ እዩ ዝመስል ነዙ መርኣያ ኣብ ለንደን ኣብ ዋሽንግተን ዲሲ ኣብ ጀርመኒ ኣብ ጣልያን ኣብ ዝሓለፈ ወርሒ ኣብ ዝሓለፈ 2-3 ሰሙን ፀረ ህግደፍ ተገብሩ ሰላማዊ ሰልፍታት ምልክት እዮም እዚ እትሪእዎ ዘለኹም ስእልታት ካብ መስከረም ዳትኔት ዝወሰድናዮ እዩ ኣብኡ ተለጢፉ ብዙሕ ብጣዕሚ ብዙሓት ስእልታትን ቪድዮታትን ጽሑፋትን ተለጢፎም ኣለው ነዙ ዝግበር ዘሎ ፀረ ህግደፍ ናይ ፖለቲካ ምንቅስቃስ ዘሪኡ ብጣዕሚ ብዙሓት ኣብ ሶሻል ሚድያ ፌስቡክ ናብ ትዊተርን እውን ተለጢፎም ኣለው ከም ቅድም ኢለ ዝጠቀስክዎ ኣብ መስከረም ዳትኔት ድማ
ብዙሓት ቪድዮታት ብዙሓት ኢንተርቪው ዓበይቲ ፖለቲካዊ መራሕቲ ዓበይቲ ወታደራዊ መራሕቲ ካልኦት ኣካላት ኢንተርቪው እናተገበሩ ሓሳቦም እናገለጹ ኢና ርኢና ዘለና እዚ ዝተባባዕ ብጣዕሚ ተስፋ ዝህብ ኣብ ከባቢና ኣብ ጎረቤትና ሰላም ክሰፍን ከም ዝኽእል ዲሞክራሲያዊ ብዝኾነ መንገድን ጉርብትና ሰላም ዝደሊ መንግስቲ ኣብ ኤርትራ እንተደኣ ተመስሪቱ ንዓና እውን ረብሓና ስለ ዝኾነ ንሕና ኣብ ኤርትራ ህዝቢ ኤርትራ ባዕልይቱ ብጽፍሩ ነቲ ኣብ ስልጣን ዘሎ ስርዓት ኣግሊሱ ካሊእ ዲሞክራሲያውን ፍትሓውን መንግስቲ እንተመስሪቱ ኣሰየ ዕልል እዩ ካብዚ ብዝተረፈ ዝኸበርኩም ተኸታተልትና ናይ ሎም መዓንቲ መደብና ኣብዚ ኣኽትዛዘም እያ ኣብ ካሊእ ኣብ ዝቕፅል ቪድዮና ክሳዕ ንራኸብ ብሰላም ቀንዩ ብድሓን ቀንዩ ሳብስክራይብ እናገበርኩም ተሓባበሩና ሳብስክራይብ ዝገበርኩም ድማ ብጣዕሚ ኢና ነመስግን ካብዚ ብዝተረፈ ድሓን ኩኑ ድሓን ቀንዩ